ኣብ ከልበትበት ዳግማይ ስደት። ምድሪ ቤትካ ሰላም እንተስኢንካሉ፣ ንሰላም ኣብ ምድሪ ቤት ጎረቤትካ ሃሰስ ክትብላ ከም ኣማራጺ እትወስደሉ ኩነት ክኽሰት ይኽእል። ብዙሓት ዘይሰማምዕሉን መፍትሒ ሽግራትካ ዘይከውንን እኳ እንተኾነ፣ ቤትካ ገዲፍካ ካብ ጠንቂ ስእነትን ሰላምካን ስግኣት ናብራኻን ትርሕቕ። እንዳ ጎረቤትካ ህውከት እንተለዎም ድማ ናብ እንዳ ጎረቤቶም ትቕጽል። እንዳ ጎረቤቶም ሰላም እንተተሳኢንዎም ድማ ኣርሒቕካ ትኸይድ። እዚ ጥራይ ዘይኮነ፣ እንዳ ጎረባብትኻ ንምኽንያት ስደትካ ናብ ፖለቲካዊ ረብሕኦም ዘውዕልዎ እንተኾይኖም፣ ደሓን ከይስምዓካ ይኽእል። በዚ ድማ ካብኡ እውን ከተርሕቕ ትግደድ። ካብ ስደት ናብ ስደት ከኣ ኣብ ድልያ ሰላምን ንቡር ህይወትን ኮለል ትብል። ስደት ከልበትበት እዩ። ካብ ምብጋስ ክሳብ ምዝዛም ጉዕዞ ስደት መከራ ዝመልኦ እዩ። ፖለቲካዊ፣ ሃይማኖታዊ ኮነ ካልእ ምኽንያት ዘበገሶ ግዱድ ስደት፣ ሕጋዊ መንገዲ ስለ ዘይትረኽበሉ፣ ብዘይሕጋዊ መንገዲ ገዛእ ርእስኻ ንምድሓን ዝከኣለካ ትገብር። ብዘይሕጋዊ መንገዲ ቤትካ ገዲፍካ፣ ሕጋዊ ስደተኛ ንምዃን ናብ ዘኽእለካ ቦታ ትሳግም። ምስ መከርኡ እትቕበሎ ቤት ዕቑባ እንተረኺብካ ዕድለኛ ኢኻ። መከራ ንዘሕለፍካሉ ጉዕዞ ስደትካ ኣፍልጦ ዝህበልካ ጎረቤት ኮነ ኣህጉራዊ ትካል እንተስኢንካ ግን፣ ካብ መከራ ናብ መከራ ኢኻ ትሰጋገር። ኤርትራውያን ስደተኛታት ገጢሙና ዘሎ ሰንሰለት መከራታት ከኣ ነዚ እዩ ዝመስል። ኢትዮጵያ ብመንገዲ መራሒኣ ዶክተር ኣብይ ኣሕመድ ምስ ምልካዊ መራሒ ኤርትራ ድሕሪ ዘካየደቶ ናይ ሓምለ 2018 ናይ ሰላም ስምምዕ፣ ንኤርትራውያን ስደተኛታት ዝግባእ ትኹረት ሂባ ትሰርሕ የላን። ኣብዚ ዝሓለፈ 5 ዓመታት ሃገሮም ገዲፎም ካብ ዝተሰዱ ኤርትራውያን ኣብ ኢትዮጵያ ዝግባእ ዕቑባን ምዝገባን ዝረኸቡ ኣዝዮም ውሑዳት እዮም። ካብ ቅድሚ ነዊሕ ዓመታት ኣትሒዞም ኣብ ኢትዮጵያ ክነብሩ ዝጸንሑ ኤርትራውያን ስደተኛታት እውን ኢትዮጵያ ከም ዝፈረመትሉን ትካል ስደተኛታት ሕቡራት ሃገራት ከም ዝኣምኖምን ዝግባእ ናይ ስደተኛታት ኣገልግሎት ኣይረኽቡን ዘለዉ። ሃገሮም እሾኽ ዝኾነቶም ኤርትራውያን ግን ናብታ እሾኽ ዝኾነት ጎረቤቶም ኢትዮጵያ ክሳብ ሕጂ ይስደዱ ኣለዉ። መከራ ካብ ዘብልዓቶም ሃገር ናብ መከራ ትቕበሎም ጎረቤት ሃገር ይግዕዙ። ካብ ዶባት ኤርትራን ኢትዮጵያን ዝብገስ ወረ ስደትን ስደተኛታትን ስእሊ ስቓይ ዝቐርብ እዩ። ካብቶም ብደሓን ኣብ ደሓን ዝበጽሑ ስደተኛታት ኣብ ኢትዮጵያ ቀሲኖም ከቐምጦም ዝኽእል ኩነታት ስለ ዝስእኑ፣ ኣብ ዘዕርፉሉ ደው ኣይብሉን። ሰላም ደልዮም ካብ ዝመጽዋ፣ እንተኾነ ግን ህዝባ እውን ከይተረፈ ሰላም ስኢና ኣላ ዝብላ ኢትዮጵያ ድማ ናብ ካልእ ሃገር ይስደዱ። መንገዲ ዳግማይ ስደቶም ግን ኪንዮ ከልበትበቱ ዘይጥጡሕን ዘይሰላማውን ኮይኑ ክጸንሕ ይኽእል። ዘይሕጋውያን ኤርትራውያን ስደተኛታት ተታሒዞም ዝብል ዜና ኣብ ማዕከናት ዜና ኢትዮጵያ ብተደጋጋሚ ክቐርብ ጸኒሑ ኣሎ። ምስ ሕማቕ ውሽጣዊ ፖለቲካ ኢትዮጵያ ተኣሳሲሩ፣ ኤርትራውያን ስደተኛታት ክግፈፉን ክባረሩን ጸኒሖም እዮም። ኣብ ወርሒ ሰነ 2023፣ ኣስታት 400 ዝኾኑ ኤርትራውያን ስደተኛታት ናብታ ጠንቂ ስደቶም ዝኾነት ሃገርን ኩነታታን ተገዲዶም ተመሊሶም እዮም። ምስዚ ጉዳይን ምስ ዝምድናታት መንግስቲ ኤርትራን ኢትዮጵያን ብዝተኣሳሰር መብርሂ ክህብ ዝተሓተተ ኣፈኛ ሚኒስትሪ ወጻኢ ጉዳያት ኢትዮጵያ ኣቶ መለስ ኣለም፣ ኣብ 29 ሰነ 2023 ኣብ ዝሃብዎ መብርሂ፣ ምስ ኤርትራ ብዝተኣሳሰር ዝምድናና ኣብ ጽቡቕ ኩነታት ኣሎ። እንተኾነ ግን ካብ ካምፕ ብዘይሕጋዊ መንገዲ ወጺኦም ዝነብሩ ኤርትራውያን ስደተኛታት ናብ ሕጋዊ ቦትኦም ከም ዝምለሱ ይግበር ኣሎ። ኤርትራውያን ስደተኛታት ከም ናይ ካልኦት ሃገራት ስደተኛታት ናይ ኢትዮጵያ ልኡላውነት ብዘኸብር መንገዲ ይተኣናገዱ ክብል ገሊጹ ነይሩ። እንተኾነ ግን እቲ ዝበሎ ሓቅነት ከም ዘይነበሮ ንብዙሓት ኤርትራውያን ካብ ዝበርሃሎም ውሑድ ኣይገበረን። በዚ ከምዚ ዝኣመሰለ ግፋ፣ ምእሳር፣ ምስጓግን ምስኡ ዝዛመዱ ዜናታትን ዘይቀሰኑ ብዙሓት ኤርትራውያን ስደተኛታት ድማ ካብ ኢትዮጵያ እትሓይሽ ሃገር ንምንዳይ ናብ ካልእ ሃገር ኣብ ምስዳድ ይርከቡ። ብናይ ሰራዊት ምክልኻል መኪና ክጓዓዓዙ ዝተረኽቡ 52 ኤርትራውያን ስደተኛታት ተታሒዞም ዝብል ዜና ኣብ ዝሓለፈ ሰሙን ካብ ወግዓውያን መራኸቢታት ኢትዮጵያ ተሰሚዑ። እቶም ዝተኣስሩ ኤርትራውያን ስደተኛታት ካብታ ንኣዋርሕ ዝኣክል ኣብ ደማዊ ኲናት ሓድሕድ ዘላ ሱዳን ኣምሊጦም ብመስመር መተማ ናብ ኢትዮጵያ ካብ ዝኣተዉ ገለ ስደተኛታት እዮም። ኩመር ኣብ ዝበሃል ሓድሽ መዓስከር ስደተኛታት ኣጽሊሎም፣ እንተኾነ ግን ብወገን ትካል ስደተኛታትን ተመለስትን ኢትዮጵያ ግቡእ ቆላሕታ ዘይተገብረሎም ኤርትራውያን ስደተኛታት ንጥሜት፣ ጽምኢ፣ ሕማም፣ ስርቅን ቅትለትን ተቓሊዖም ከም ዝርከቡ ናይ ዓይኒ ምስክር ዝኾኑ ናይ ቀረባ ምንጭታት ይገልጹ። ብዘይካዚ ድማ ኢትዮጵያ ንኤርትራውያን ስደተኛታት ካብ ሱዳናውያን ስደተኛታት ፈልያ ከም ሓተትቲ ዑቕባ እምበር ከም ስደተኛታት ከም ዘይትቕበሎም ስለ ዝተነግሮም፣ ኣብ ኢትዮጵያ ዘተኣማምን ኩነታት ከም ዘየለ ብምስጋእ፣ ናብ ዝሓሸ ናይ ስደተኛ ምዝገባ ዝረኽብሉ ሃገር ክንቀሳቐሱ ይመርጹ ኣለዉ። ኣብ ከምዚ ዝበለ ኩነታት እንከለዉ ድማ፣ ግዳይ ዝተፈላለዩ ሽግራት ብምዃን፣ ካብ ሰንሰለታዊ ስእነት ሰላም፣ መግቢ፣ ሓበሬታ፣ ከምኡ እውን ካብ ዘየቋርጽ ምዝመዛ ኣየዕረፉን። ኣብ ጉዕዞ ዳግማይ፣ ንገሊኦም ከኣ ሳልሳይ ስደት ድማ ኣብ መንገዲ ዝሞቱ፣ ዝስንክሉ፣ ዝተኣስሩ፣ ዝተጨውዩ፣ ሃለዋቶም ዘይተፈልጠ ብዙሓት ስደተኛታት ከም ዘለዉ ይንገር ኣሎ። ኣብ ቀረባ ሰዓታት፣ 63 ኤርትራውያን ብዘይሕጋዊ መንገዲ ካብ ኢትዮጵያ ናብ ኬንያ ክሰግሩ ኣብ ዝፈተንሉ ግዜ፣ ኣብ ትሕቲ ቀይዲ ኣትዮም ዝብል ሓበሬታ ተረኺቡ ኣሎ። ካብ ኤርትራ ናብ ኢትዮጵያን ሱዳንን፣ ካብ ሱዳን ናብ ኢትዮጵያ፣ ካብ ኢትዮጵያ ናብ ኬንያ፣ ኡጋንዳን ደቡብ ሱዳንን ኣብ ምጉዓዝ ዝርከቡ ኤርትራውያን ስደተኛታት፣ ካብ ከልበትበት ናብ ከልበትበት እናተሰጋገሩ እፎይታ ክረኽቡ ኣይከኣሉን። ኣብ መስመር ሱዳን ግብጺ፣ ሱዳን ሊብያ፣ ኣብ ውሽጢ ሊብያ ዘለዉ ኤርትራውያን እውን ኣብ ኣዝዩ ሕሱም ኩነታት ይርከቡ። ሃገሮም ሰላም ዘስኣነቶም ኤርትራውያን ኣብ ሃገራት ስደቶም ሰላም ክረኽቡ ኣይከኣሉን። ትንፋሰይ ኣድሕኑ ዝብል ጻውዒት ንዓመታት ዘረብረቦም ኣብ ደሓን ኩነታት ዘለዉ ኤርትራውያን ወገናቶም ሰላም ክረኽብሉ ዝበጽሕዎ ዓዲ ደሓን ዝበልዎ ዓዲ ሰላም ክረኽብሉ ኣይከኣሉን። ኣቐዲሞም ዝጀመርዎ ሕጅስ ኣዕሪፍና ዝበሉሉ ከልበትበት፣ ምስ ኣብ መስመራት መሪር ስቓይን ከልበትበትን ዘለዉ ወገናቶም ኮይኖም ይቕጽልዎ ኣለዉ። ኣብ ከምዚ ዝበለ ፈታኒ እዋን እንኽእሎ ዝበለ ሓገዛት ክንገብር ንሕተት። ኣብ ኢትዮጵያ፣ ሱዳን፣ ሊብያ ኮነ ካልኦት ሃገራት ናይ ዘለዉ ኤርትራውያን ስደተኛታት ጸገም ናብ ዝምልከቶም ትካላት ስደተኛታትን ሰብኣዊ መሰላትን ቀሪቡ ዝግባእ ሓገዝ ንኽረኽቡ ምትሕብባርን ምድግጋፍን ይግብኣና። ኣብ እንነብረለን ሃገራት ናብ ዝርከቡ ኤምባሲታት ኢትዮጵያ፣ ሱዳን፣ ሊብያን ካልኦት ሃገራትን መልእኽታት ብምጽሓፍ፣ ሰብኣዊ መሰል ስደተኛታት ክሕሎ፣ ኣብ ኢድ ጨካናት ኣሰጋገርቲ ዝሳቐዩ ዘለዉ ስደተኛታት ሓራ ክወጹ፣ ከቢድ ጥዕናዊ ጸገማት ዝወረዶም ስደተኛታት ዘድሊ ሕክምናዊ ሓገዛት ክረኽቡ ዝከኣለና ጻዕርታት ንግበር። ብፍላይ ግን ናብቲ ጠንቂ ናይዚ ዘየዕረፈን መሪርን ስደትና ዝኾነ ኣብ ኤርትራ ዘሎ ስርዓት ምልኪ ዝቐንዐ እዋናዊ፣ ሕጋዊ፣ ኣድማዒ፣ ዘላቒ፣ ድሕነታዊ ውጽኢት ዘምጽእ ናይ መኸተን ለውጥን ፖለቲካዊ ስራሕ ምስራሕ የድልየና። ተቐላጢፍናን ተሓባቢርናን ህይወት ውጹዓት ስደተኛታት ብምድሓን ከልበትበት ስደትና ነሕጽር። ተስፋልደት ገብረሂወት።